ክርስቶስ ናብዝ ምድር ዝመጸ ሃይማኖት ክምስርት አይኮነን መጽ ወይ ክርስቶስ ናብዝ ምድር ዝመጸ ዝኾነ ሓድሽ ስርዓት ወይ ካ ዝኾነ ሓድሽ ክርስቲያን ዝበሃል ወይ ጴንጤ ዝበሃል ሃይማኖት ንክምስርት አይኮነን ክርስቶስ ናብዝ ምድር መጽ ክርስቶስ ናብዝ ምድር ዝመጸ ሰብ ካብ አምላኽ ወይ ካ ካብ ፈጣሪ ወይ ካ ካብ ምንጩ ተፈልዩ ነይሩ ልቅዖሙ ኻ ካብ ገዛ ርእሱ ተፈልዩ ነይሩ ሰብ እና ናብ ፈጣሪኡ ንኽመልስ ናብ ምንጩ ንኽመልስ ከምኡ ኻ ህያው ክገብሮ ንዑ ምሰቦስ ሓደ ኮይኑ ሰብ ምሰቦ ሓደ ኮይኑ ካብ ፈጣሪ ዝጀመረ ካብ አምላኽ ዝጀመረ ካብ ምንጩ ዝጀመረ ህይወት ምስ አምላኽ ሓደ ኮይኑ ሰብ ንኽነብር ህያው ኮይኑ ንኽነብር ሙት ኮይኑ ይዝነብር ነይሩ ህያው ኮይኑ ንኽነብር እዩ ክርስቶስ ናብዝ ምድር ዝመጸሉ ዕላማ ከምኡውን ነፍሱ ስለና በጃህ ሊፉ ዝሃበ ስለና ዋጋ ዝኸፈለ ምሰቦ ሓደ ንኽንከውን ህያዋን ንኽንከውን እምበር ዝኾነ ሓድሽ ስርዓት ሓድሽ ሃይማኖት ንኽምስርት አይኮነን መጽዩ ናብዝ ምድሪ